Bist durch, vor, gegen, ohne, um. Kennst du nicht den Akkusativ, dann bist du wirklich dumm. ብዛዕባ ፖዚሽንን ፕሮፖዚሽንን mit Akkusativ እንተዘይፈሊጥና ርግፀኛታት ኢና ቋንቋ ጀርመን ከሸግረና እዩ፣ ከፀግመና እዩ። ኣብዚ ዓዲ እውን ነዚ ነገር ነዞም ፕሮፖዚሽንን mit Akkusativ ክንፈልጦም እንተዘይክኢልና dann bist du wirklich dumm ይብሉኻ ማለት እዩ። ሶ ናይ ብሓቂ ንስኻ ደንቆሮ ኢኻ ይብሉኻ ማለት እዩ። ስለዚ ኣዝዮም ኣገደሲ ዝኾኑ ቋንቋ ጀርመን ንምዝራብን ንምፅሓፍን ንምምሃርን ወይ ንምፍላጥን ዝጠቕሙና እዞም ፕሮፖዚሽን mit Akkusativ ዝበሃል እዩ ማለት እዩ። እዚኣቶም ምን እዮም? ሰላምታ ይረሳዕኩን ኣብ ዘለኹሞ ሰላም ጥዕና እናተመነኹ ንሎሚ እምበኣር በዚ ትሕዝቶ እዚ ክንመፀኩም ኢና። ሓቢርና ክንምሃርን ሓቢርና ድማ ንዕበ። እዚኦም እንታይ እዮም እንተተባሂሎም እዞም ክንጠቕሶም ዝፀናሕና ምናልባት እዞም bis, durch, vor, um, ohne, gegen ዝበሃሉ እዚኦም እዮም። እቶም ኣኩዛቲቭ ምስ ኣኩዛቲቭ ጥራሕ ዝኸዱ ዝኽእሉ፣ ምስ ካልእ ፈፂሞም ክኸዱ ዘይክእሉ። ትርጉሞም ምናልባት ካብን ካብን je nachdem ክፈላለዩ ይኽእሉ እዮም። ንሕጂ ግን ማለት bis ተደኣ ኮይኑ ክሳብ ማለት እዩ። Durch ማለት ከዓ ብውሽጢ ማለት እዩ። Vor ማለት ከዓ ን ማለት እዩ። Um ከዓ ከባቢ ክኸውን ይኽእል እዩ። ንሰዓቱን ንግዜን ቦታን ክትጥቀሙ ንኽእል ኢና። Ohne እንተኮይኑ ከዓ ብዘይካ ማለት እዩ። Gegen ከዓ ኣንፃር ክኸውን ይኽእል። ቅድሚኡ ግን ምናልባት እቲ ኣኩዛቲቭ ዝብል ትምህርቲ ብዙሕ ግዜ ተማሂርና ስለ ዘለና ብዙሕ ናይቲ ትምህርቲ ብዙሕ ኣይውዳእን እዩ፣ ግን ክፋል ብክፋል ክፋል ብክፋል እናበልና ክንሪኦ ኢና። እቲ ኣኩዛቲቭ ዲሬክት ኦብጀክት ምዃኑ፣ እቲ ፍራገ ኮንትሮል ናቱ ከዓ wen ምዃኑ ኣብ ዝሓለፈ ትምህርቲ ተማሂርና ነርና። ምናልባት ሕጂ ቅልል ዝበለ ኣረዳድኣ ናይቲ ኣኩዛቲቭ እንታይ እዩ ትብላ ዲሬክት ኦብጀክት እዩ ምሽልና ኣሎ። እዛ ታፍል እዛ ሰሌዳ ንኣብነት ኣነ ይርእያ ኣለኹ ክብል ተደኣ ኮይነ ich ክብል እየ። Ich sehe die Tafel, Tafel። ሕጂ እዛ ታፍል እዚኣ die ስለምንታይ ኣርቲክል ናታ die ስለ ትወስድ ማለት እዩ። እዚ sehe እዚ ከዓ እንታይ ኣኩዛቲቭ ስለ ዝኾነ ማለት እዩ። እዛ ታፍል እዚኣ ግን ኣርቲክል ናታ der ትወስድ ነራ ተትኸውን ነራ ግን እዚኣ ናብ ምንታይ ምተቐየረት ነራ ማለት እዩ? ናብ den ምኾነት ነራ። ንኣብነት እዚ ሓንቲ Tisch እንተ ደኣ Tisch ደኣ ኮይና፣ Tisch ተደኣ ኮይና Tisch ሕጂ ኣርቲክል ናታ der እያ ትወስድ። ሽዑ ናብ ኣኩዛቲቭ ክትከይድ እንከላ ግን እንታይ እያ ትኸውን? Ich sehe den Tisch ከዓ ማለት ስለ ዝኾነ ኢና ድማ ኣኩዛቲቭ ክንሕዞ ኣለና ዝበልና፣ እቲ ኣርቲክል ድማ ክንሕዞ ኣለና ዝበልና። ስለዚ ንሎም እምበኣር ናበይ ክንከይድ ኢና ሕጂ? ናብዚኣቶም ኢና ክንከይድ። እዚኣቶም ካብ ቅልል ዝበለ መንገዲ መታን ክርዱና mit Beispiel erklären፣ mit Beispiel ክንርእዮም ኢና ማለት እዩ። ምክንያቱ ትርጉም ተደኣ ፈሊጥናዮ ስዑ ባይስፒል እዩ። እንተ ደኣ ባይስፒል ተደኣ ፈሊጥናዮ ብንፅር ማለት እዩ ነቲ ቋንቋ ክርድኣና ይኽእል እዩ። ንኣብነት ክርድኣና ይኽእል እዩ። ንኣብነት ተደኣ ኢልና vor mich ተደኣ ኢልና ሲ vor mich ተደኣ ኢለ ሲ vor mich እናበልኩ ከለኹ ሲ እዚኣ vor mich ተደኣ ኢለ ግድን እዚ ዝኸይድ እንታይ እዩ? ምስ ኣኩዛቲቭ እዩ። እዚ mich እዚ ከዓ እንታይ ስለ ዝኾነ እዩ ማለት እዩ? ፐርሰናል ፕሮኖመን፣ ፐርሰናል ፕሮኖመን ስለ ዝኾነ ማለት እዩ። Mich እቲ ich ኣብ ኣኩዛቲቭ ክኸይድ እንከሎ ናብ mich ስለ ዝኸይድ፣ ናብ mich ስለ ዝኸይድ ማለት እዩ። ንኣብነት ንዓኻ ክብል ተደኣ ኮይኑ vor dich ክብል እየ፣ ንዓኻ ክብል ተደኣ ኮይኑ dich ክብል እየ ማለት እዩ። Dich ተደኣ ኢለ ሽዑ እዚ ኣኩዛቲቭ ክኾን ኣሎ። እዚ እናበልና እንከለና ኣብዚ ኖሚናቲቭ ኣይንጥቀምን ማለት እዩ። ምናልባት ኣብ ዛዕባ እቲ ፐርሰናል ፕሮኖመን mit Akkusativ ኣብ ዝቕፅል ዘሎ ክፋል ክንሪኦ ኢና። ንሕጂ ግን እቶም እዚ ፕሮፖዚሽን mit Akkusativ ዝብል ዘሎ ንዑ ክንሪኦ ኢና። ዳሕራይ ድማ ምልማድ ድማ ኣብቲ ኮምፒውተር ኣቲና ፓወርፖይንት ዝተዳለወ ትምህርቲ ክንመሃር ኢና ማለት እዩ። ሶ ኣብቲ ባይስፒል ክንከይድ ኢና ሕጂ። Also, እዚ bis ማለት sagt eine Grenze in der Zeit oder in Raum ማለት እዩ። ከምዚ ኣብ ሓደ ዶብ ማለት እዩ፣ ግዜ ገደብ ዘለዎ ሓፂሩ bis ክሳብ እንብለሉ ማለት እዩ። ሕጂ እዚ እንተ ደኣ ባይስፒል ምዝኾና ich bleibe bis nächste Woche bei dir ኢልና ኣለና ኣብዚኣ። ሕጂ ich bleibe bis ኢልና ኣብዚ ክመፅእ ዘለዎ bis ተደኣ ኢልና ሽዑ ኣብዚ ዝመፅእ እቲ ኖመን እንታይ ተባሂሉ ኣኩዛቲቭ እዩ ክመፅእ ዘለዎ። ስለ ዝኾነ ድማ bis nächste Woche ኢልና ኣለና። Bis nächste Woche። ስለምንታይ ኣብዚ bei dir ኢልና ከዓኒ bei dir ዝመፅእ ዘሎ ሲ ምሳኻ ክፀንሕ እየ ክንብል ከም ich bleibe bis nächste Woche bei dir። ክሳብ ዝመፅእ ዘሎ ሰሙን ሲ ምሳኻ ክፀንሕ እየ ክንብል ተደኣ ኮይንና ማለት እዩ። ክሳብ bis ክሳብ ማለት እዩ። Bis morgen ከም ንብል ማለት እዩ። ንኣብነት ኣብ bei dir ስለምንታይ ኣብዚ bei dir ኢልና እንተልና እዚ bei እዚ ኩሉ ግዜ ዳቲቭ ስለ ዝኾነ ብዛዕባ እዚ ክንመሃር ኢና ኣብ ቀፃሊ ማለት እዩ። ብዛዕባ እቶም ምስ ዳቲቭ ዘለዎ ፕሮፖዚሽን ማለት እዩ። እዚኣ ግን bei ስለ ዘላ bei dir ንብላ ኣለና ማለት እዩ። Bis nächste Woche ንብላ ኣለና። Bis nächste Woche። ስለምንታይ ኣብዚ nächste Woche ኢልና? እቲ ኣርቲክል እዚ Woche die ስለ ዝወስድ ኣብዚ ከዓ bis ich bleibe bis nächste Woche bei dir ንብል። ዶ እስከ zweites Beispiel ድማ ich arbeite bis morgen። Ich arbeite bis morgen። ክሳብ ፅባሕ እየ ዝሰርሕ ንብል ተደኣ ኮይንና ማለት እዩ። ሶ እታ ካልኣይቲ ባይስፒል፣ ኣብታ ካልኣይቲ ባይስፒል ተደኣ ኬድና ከዓ እዚ durch ዝበሃል ከ እንታይ እዩ እንተ ደኣ ኢልና ከዓ durch ዝበሃል ከዓ sagt eine Bewegung durch den hindurch ማለት እዩ። Hindurch ከምዚ ብውሽጢ ትኸይድ ተደኣ ሃሊኻ፣ ማለት ንሓደ ነገር ወይ ብማእከል ከተማ ጌርካ፣ ዋላ ብማእከል ቢንቶ ክኸውን ይኽእል፣ ኤጋል ማለት እዩ። ንሓደ ነገር ሰንጢቅካ ክትከይድ እንከለኻ durch ትብል። Kann ich durchfahren ተልኪ ሕጂ ክሓልፍ ይኽእል እየ ትብል ኣለኻ ማለት እዩ። Durch ማለት ከዓ ምሕላፍ ብውሽጢ ማለት እዩ። ንኣብነት ኣብ Beispiel ተወሲድና ከዓ wir laufen durch die Straßen ማለት እዩ። ንሕናስ በቲ ማእከል እቲ ከተማ፣ ብማእከል እቲ Straße ጌርና እንታይ ከይድና ማለት እዩ? ንኸይድ ከይድና ማለት እዩ። ሓፂሩ wir laufen durch die Straßen ማለት፣ Straßen Plural እዩ። ናይቲ Straße ናይ Plural ማለት die ከዓ ኣብቲ ኣርቲክል ኣሎ ማለት እዩ። Beispiel ich gehe durch den Wald ተልና ከዓ ብማእከል እቲ በረኻ ማለት እዩ። Wald ማለት በረኻ ማለት እዩ። ብማእከል እቲ በረኻ ጌርና ሓሊፍና ማለት እዩ። Durch ማለት ብውሽጢ ማለት እዩ። ኦልሬዲ ትሓልፍ፣ ሰንጢቅካ ክትከይድ እንከለኻ ነቲ ነገራት ዝኾነ ነገር ክህሉ እንከሎ durch ማለት። ኤጋል ዝኾነ ይኹን ግን እቲ durch ተሃልዩ ግን ድሕሪ ዝመፅእ ኣርቲክል ግን ናይ ኣኩዛቲቭ ኣርቲክል እዩ። ናይ ኣኩዛቲቭ ኣርቲክል ዝኾነ ይኹን ማለት እዩ። እቲ ኣርቲክል በቲ ኣኩዛቲቭ እዩ ዝቕይር ማለት እዩ። ዘይካ ኣኩዛቲቭ ኣርቲክል ከዓ እቲ der ዝነበረ ጥራሕ እዩ ናብ den ዝኸውን። እዚኣ ሕጂ Wald ምሻላ ኣርቲክል ናታ der ስለ ዝነበረት ናብ ምንታይ እዛ der ዘላ ናብ ምንታይ? Ich gehe durch den, der Wald ዘይኮነስ den Wald ኢና ንብል። Weil durch verlangen ኣኩዛቲቭ፣ fordern ኣኩዛቲቭ፣ ምስ ኣኩዛቲቭ ጥራሕ ዝኸይድ ስለ ዝኾነ እምበኣር der ኣይንብልን ኢና። Der ኖሚናቲቭ ስለ ዝኾነ ማለት እዩ። So ኣብዚአን ተረዳዲና ክንከውን ተስፋ ይግብር ማለት እዩ። ኣብ እተን ዝቐፀላ ክንከይድና ሽዱሽተ እየን ዘለዋ እተን ኣኩዛቲቭ ማለት እዩ። ሽዱሽተ እየን፣ ክልተ ርኢና ኣለና፣ ዝተረፈ ኣርባዕተ ኣለዋ። ናበይ ክንቅፅል ኢና? ኣብዚኣ ክንቅፅል ተኾይና ከዓ vor ማለት ከዓ ን ማለት እዩ። ኣብ ትግርኛ ትርጉም እንከሎ ን ማለት እዩ። ንኣብነት sie hat Schokolade für die Kinder gekauft። ንሳ ቸኮላደ ማለት ቸኮላደ ገዚኣትሎም ነቶም ቆልዑ ማለት እዩ። Für Kinder፣ እዚ Kinder ስለ ዘሎ ነቲ ሓደ ቆልዓ፣ ንቆልዓ ጥራይ፣ ነቶም ቆልዑ ማለት እዩ። ብዙሓት ስለ ዘሎ Kinder ማለት እዩ። እዛ Kinder እዚኣ ግን ቆልዓ ነይራ ተትኸውን ነይራ፣ እታ Kind ጥራሕ ነይራ ተትኸውን፣ Kind ጥራሕ ነይራ ተትኸውን ነይራ ግን፣ Kind ነይራ ተትኸውን ነይራ፣ ኣርቲክል ናታ ከዓ das ምኾነት ነይራ ማለት እዩ። እዛ die ዘላ ከ እንታይ ምኾነት ማለት እዩ? Das ምኾነት ማለት እዩ። ምኽንያቱ das Kind ማለት sie hat Schokolade für das Kind gekauft። ነቲ ቆልዓ ገዚኣትሉ ምበልና ማለት እዩ። እዚኣ ግን Plural ስለ ዘላ ግን Plural ከዓ die ስለ ኣርቲክል sie hat Schokolade für die Kinder gekauft ማለት እዩ። So zweite Beispiel ድማ das Geschenk für meine Mutter። እዚ ህያብ እዚ ንእንታይ እዩ? ንደዩ ክንብል ተደኣ ኮይና ማለት ነቦዩ ክንብል ተደኣ ኮይና ከዓ እዛ meine ዘላ ትቕይር ማለት እንታይ ትኸውን? Meinen ትኸውን። Meinen። ስለምንታይ ተባሂልና? እታ ኣርቲክል ኣብ ዝሓለፈ ተማሂርና ነርና። ኣብኡ meinen ኣርቲክል der ስለ ዝኾነ፣ እዚ der ስለ ዝኾነ ናብ ኣኩዛቲቭ ክኸውን ከሎ den ይኸውን። ናብቲ ፖሰሲቭ ፕሮኖመን ክኸውን ከሎ ከዓ እቲ mein ዝነበረ ናቢ meinen ይኸውን ማለት እዩ። n ንውስኽ፣ እዚኣ n እዚኣ ናብ ትትክኣ ማለት እዩ። So ትሪክ እዩ ማለት እዩ። So next ፕሮፖዚሽን ድማ ዝቕፅል እዚ gegen ድማ ከምዚ Widerstand ማለት እዩ። ኣንፃር ክኸውን ይኽእል እዩ። ኣብ Beispiel ተኣኬድና das Auto ist gegen den Baum gefahren። እታ ኣውቶ እንታይ ማለት እዩ? እታ ኣውቶስ ኣንፃር እቲ ገረብ እንታይ ኮይና ማለት እዩ? ተጋጭያ ክትብል ተደኣ ኬንካ ወይ ከዓ ከምዚ ኣንፃር እቲ ገረብ እንታይ ኮይና? Gefahren ኮይና ማለት እዩ። ሓደ ኣውቲስታ እንተ ናብ ገረብ ተናገዩ፣ so das Auto ist gegen den Baum gefahren ማለት እዩ። Also Beispiel ተኣ መፂና ከዓኒ Bayern spielt gegen Berlin ማለት ከምዚ በርሊን ሲ gegen spielt ማለት gegen ምስ በርሊን፣ ባየርን ሲ ምስ በርሊን እንታይ ትፃወት ኣላ? ትፃወት ኣላ። Gegen ኣንፃራ ትገብር ኣላ፣ ትፃወት ኣላ ንምባል እንጥቀመሉ ማለት እዩ። ኣብዚ ታሕቲ ተራእዩና ከዓኒ፣ ኣብዚ ከዓ ታሕቲ ተራእዩና፣ ኣብዚ እንታይ ትብል ኣላ? ሓንቲ ወሲኸያ ዘለኹ፣ ich bin gegen diesen Plan። Ich bin gegen diesen፣ ich bin nicht einverstanden። ኣይተሰማማዕኩሉን ማለት ነዚ ፕላን እዚ ኣነ ኣይተሰማማዕኩሉን። ስለምንታይ ኣብዚ diesen ኢልና እንተ ኢልና ከዓ እታ ፕላን ኣርቲክል ናታ der ስለ ትወስድ diesen፣ እዚ ከዓ ዴሞንስትራቲቭ እዮም ዝበሃሉ። ብዛዕባ እዚኦም diesen፣ dieses ገለ ክንመሃር ኢና። ግን ፕላን der ስለ ዝወስድ ካብ ኣኩዛቲቭ ስለ ዘሎ ሕጂ gegen ኣኩዛቲቭ ስለ ዘሎ እዚ ኣብዚ ከዓ እታ n ወሲኽና diesen Plan ንብል ማለት እዩ። So እዚ ohne ዝበሃል ተኽላ without ማለት እዩ፣ ከምዚ ብዘይካ ማለት እዩ። ንኣብነት ብዘይ ማለት ከምዚ ብዘይ ኣምላኽ ኣይንነብር ኢና ክንብል ተደኣ ኮይና እንጥቀመሉ ዘረባታት ማለት እዩ ብሓፂሩ። Ohne without ንብላት እዩ፣ without ብዘይካ ማለት እዩ። Also Timo ist ohne seine Freundin in den Urlaub gefahren። ሕጂ እታ seine ትብል ዘላ እሳ እያ ንዓና ተድልየና ዘላ። ብዙሕ ግዜ ኣብቲ Personalpronomen ኣብኡ ተሸግረና። Seine ዲና ንብል፣ sein ዲና ንብል፣ seiner ዲና ንብል፣ seinem ዲና ንብል፣ ኣብኡ ኢና ንሽገርን ንጽገምን ማለት እዩ። ግን እንተዘይ ohne እንተ ኢልና ግድን ኣኮዛቲቭ ክኸውን ኣለዎ ድሕሪ ዝመጽእ። ስለዚ ኣኮዛቲቭ እዚኣ እንታይ ትኸውን? Seine ትኸውን። ስለምንታይ ግን seine ትኸውን? እታ Freundin die ስለ ትወስድ ማለት እዩ። ኣርቲክል ናታ die እያ ትወስድ። Die ትወስድ ኮይኑ ከዓ seine ንብል። ኣርቲክል ናታ እዚኣ Freundin ነይራ ትኸውን ነይራ፣ der እዚኣ እንተትእለ ነይራ ግን፣ እዚኣ ተትእለ ነይራ ግን ወዲ ምኾነት ነይራ፣ Freund ምኾነት ነይራ። እዚኣ ከዓ እንታይ ምኾነት ማለት ሽዑ? Seinen ምኾነት ማለት። ምኽንያቱ እዚ der እዩ ዝኸውን ዘሎ። Der ተደኣ ኮይኑ ከዓ seinen። ምኽንያቱ ohne ስለ ዘሎ ማለት እዩ። ኣኮዛቲቭ ክኸውን ከሎ ከዓ ohne ስለ ዝኾን ማለት እዩ። Then ናይ መወዳእታ um እያ ተሪፋትና ዘላ፣ ናብኣ ክንቅጽል ኢና። እዛ ናይ መወዳእታ ድማ um ማለት እዩ። ሕጂ እቲ um ትርጉሙ እንታይ እዩ ተባሂልና ብትግርኛ? ከባቢ ወይ ድማ ንሰዓት ዘመልክት እንዲ፣ ከባቢ ወይ ንሰዓት ድማ ዘመልክት። Zeigt eine Position rund um etwas oder Zeitpunkt an ማለት እዩ። ከምዚ ንግዜ ወይ ከዓ ንከባቢ። ንኣብነት ብBeispiel መታ ንጹር ኮይኑ ክርድኣና፣ Die Katze läuft um Esstisch ኢልና ኣለና። እታ ድሙሲ ኣብ ከባቢ እቲ ናይ መብልዒ ጣውላ ኣብኡ እንታይ ትብል ኣላ? Läuft ትንቀሳቐስ ኣላ ማለት እዩ። ኣብቲ ከባቢ ማለት እዩ። ሕጂ ኣብቲ ከባቢ ሲ ትንቀሳቐስ ኣላ። ምን? እታ ድሙ ንብል ማለት እዩ። Läuft um። ኣብዚኣ እንተ ደኣ መጺእና ከዓ ንኣብነት ኣብ ጠረጴዛ ኮፍ ኢሎም ኣለዉ ክንብል እንተ ደኣ ኮይንና ከዓ ንኣብነት wir sitzen um den Tisch ማለት። ሕጂ ኣብቲ ጣውላ እንታይ ኮና ኣላ? ናይ መምልዒ ናይ ጣውላ ኩርሲ ጌርናስ um den Tisch ማለት እዩ። ኣብኡ ኮፍ ኢልና ኣለና። ኮፍ ኢልና ኣብ ዝንብለሉ ich sitze um den Tisch ማለት ኮፍ ኢለ ኣለኹ ማለት እዩ። ኣብ ጣውላስ ኮፍ ኢለ ኣለኹ ንብል ማለት እዩ። So ኣብ ካልእ ድማ ሰዓት ክኸውን ከሎ ከዓኒ der Film beginnt um 20 Uhr። እታ ፊልም ሰዓት 8 እያ ክትጅምር። ሎም ምሸት ክኸውን ይኽእል ወላ ሰዓት 8 ብሓጺሩስ ክትጅምር እያ እታ ፊልም ክንብል እንከለና ማለት እዩ። ኩሉ ግዜ ሰዓት ክንብል እንከለና um ኢና ክንብል ዘለና። ኩሉ ግዜ ማለት እዩ። ኣብ ሰዓት um ንብል፣ egal ዝኾነ ሰዓት ይኹን ማለት እዩ፣ um ንብል። ኣብ መዓልታት ተኾይኑ ከዓ Tages ተደኣ ኮይኑ ንኣብነት am ንብል ማለት እዩ። Am Montag። እዚ ክንፈልጦ Montag ተልና ዝተረፉ ከዓ ኩሎም ማለት እዩ። Dienstag፣ Mittwoch እናበልና am ንብል ማለት እዩ። So ኣዋርሕ እንተ ደኣ ኮይኑ ከዓኒ im ኢና ንብል። Im ንኣብነት im Juli ኩሉ ማለት እዩ። ካብ ወርሒ 1 ክሳብ ወርሒ 10 ዘሎ im Juli ንብል ማለት እዩ። ሰላም ጸኒሕኩም፣ ጽቡቕ ተማሂርና ክንከውን ተስፋ ይገብር። ክሳብ መወዳእታ ተኸታቲልኩም ከዓ ትኮኑ ተስፋ ይገብር ማለት። እዚ ትምህርቲ ዝጠቕመና እንተ ደኣ ሃልዩ ከዓ ናብ ዘይፈለጡ ኣሕዋት ሼር ንበሎ። ነዛ ዩቲዩብ ንዕብያ፣ ሓቢርና ድማ ንህመር፣ ሓቢርና ድማ ንመሃር። ምናልባት እቲ ትምህርቲ ኣዝዩ ገፊሕ እዩ። ቀጻሊ እውን ሕጂ እቲ ትርጉም ክርድኣና እሞ ድሕሪኡ ኣብ ፓወርፖይንት እቲና፣ ፓወርፖይንት ዝተዳለወ ትምህርቲ ከዓ መዓልቱ በብሰዓቱ ከዓ ሼር ክንብል ኢና። እዚ እንተ ደኣ ንስኻትኩም ንዓይ እንተ ደኣ ኣበራቲዕኩም ማለት እዩ። እቶም ኣዝዮም ትድግፉኒ ዘለኹም ብኮመንት ሴክሽን ዋላ እውን ብቴሌፎን ደዊልኩም ኣጆኻ ትብሉኒ ዘለኹም ብጣዕሚ እየ ዘመስግን። ኣነ ከዓ ደስ ኢሉኒ ስለ ዝገብሮ ሕጉስ እየ። ምኽንያቱ ይመሃር ስለ ዘለኹ ማለት እዩ። ከምዚ ምግባረይ ኣዝየ ዘይፈልጦ ዝነበርኩ ብዙሕ ነገራት ክፈልጥ ስለ ዝኸኣልኩ ማለት እዩ። ስለዚ ኣዝዩ ጥዑም እዩ። እንተ ደኣ ብዝያዳ እንተ ደኣ እንታይ ሽሙ እንተ ደኣ ኣቢልናያ ማለት እዩ፣ እንተ ደኣ ተረዲእና ማለት እዩ። ሕጂ ከምዚ እቲ ትርጉም እንተ ተረዲእና ብንጹር ከም ዘሽውን ጥዑም እዩ። ዝኾነ ቋንቋ ብሓጺሩ እቲ ትሪክ እንተ ተረዲእና ጥዑም እዩ። ሕጂ ንኣብነት ከምዚ እቶም mich ገለ ዝበሃሉ ምሽ ኣለዉ፣ mich፣ dich ዝበሃሉ ተማሂርናዮም እንተለና እዞም ኣኮዛቲቭ ክንመሃር ጸኒሕና፣ ኣብ ቀጻሊ ክንመሃሮም ኢና። እዚኦም ብዛዕባ እዚኦም ክንመሃር ኢና። ንኣብነት ኣነ ኣንጻርካ ኣለኹ ክብል እንተ ደኣ ኮይነ፣ ሕጂ gegen እንተ ደኣ ኢለሲ፣ ኣንጻር ማለት gegen እዩ ምሲልና፣ gegen እንተ ደኣ ኢለስ፣ gegen እንተ ኢለ፣ gegen dir ኣይበሃልን እዩ። ስለምንታይ? እዚ ኩሉ ግዜ ኣኮዛቲቭ ስለ ዝኾናት እዩ። ኣብዚ ክኸውን ዘለዎ ከዓ ግድን ኣኮዛቲቭ ማለት እዩ። Gegen dich ኢና ንብል ሽዑ። Gegen dich ማለት እዩ። ንኣብነት ohne እንተ ደኣ ኢልና ከዓ ልክዕ ማለት እዩ። ወይ ከዓ ohne እንተ ኢልና ወይ vor እንተ ደኣ ኢልና ከዓ ንኣብነት vor mich ክብል ማለት እዩ። Vor dich፣ እዚ ንዓኻ ኣይኮን እንተኾይኑ ሕጂ vor dich እየ ክብል ማለት እዩ። Vor dir ኣይበሃልን እዩ። ስለምንታይ? እዚ ኣኮዛቲቭ ስለ ዝኾነ ማለት እዩ። እዚ ohne dich ኢና ንብል ሕጂ። Ohne dich ማለት እዩ። Ohne dir ኣይንብልን ኢና። ስለምንታይ? እዚ ዳቲቭ እዩ። እዚ ዳቲቭ እዩ። እዚ ኣኮዛቲቭ ማለት እዩ። ኣኮዛቲቭ ስለ ዝኾነ ኢና ከምዚ ohne፣ ስለ እዚ እቶም በዚኦም እዮም ዝግዝኡ ዘሎ ማለት እዩ። ኣብ ዝቕጽል ትምህርትና ምናልባት ብዛዕባ እዚኦም እቶም Personalpronomen mich፣ dich እንታይ እዮም፣ ስለምንታይ እዮም ሰም ዝብሉ ኣብ ካልእ ክንርኢ ኢና። እቲ ትምህርቲ ኣዝዩ ነዊሕ ቀጻሊ ስለ ዝኾነ እና ስቴፕ ባይ ስቴፕ፣ ስቴፕ ባይ ስቴፕ እናተማሃርና ክንከይድ ኢና። ንሎሚ ግን ይቕሬታ፣ ምናልባት ቪድዮ እውን ኣብና ሓቢለልኩም ክሳብ 14፣ 15 ደቂቕ ኮይኑ ኣሎ። ደጊመ ግን ሰላምኩም ይብዛሕ፣ ዘለኹም ሰላምን ጥዕናን ይመነ። ሰላም። ኣብ መወዳእታ ትሪክ ናይ ኣኮዛቲቭ መትሓዚ ቶክ ፉብ። ፉብ ኢልና ክንፅሕፍ ኢና። እዚ ዶክ ዶክ ዘሎ ድሩሽ ይኸውን። እዚ ኡነ ይኸውን። እዚ ጌገን። And then እዚ ፎር፣ እዚ ኡም፣ እዚ ፒስ። ኣብዚኣ ኤ እውን ኣላ። ኤንትላንግ ትበሃል። ኤንትላንግ እዚኣ ግን ሓደ ግዜ ኣኮዛቲቭ እያ፣ ሓደ ግዜ ከዓ ጀነቲቭ ስለ ዝኾነት ምስ ጀነቲቭ ገዲፍያ ኣለኹ። ንቐፃሊ ኤንትላንግ ማለት ከምዚ ጎኒ ጎኒ እቲ ሩባ፣ ጎኒ ጎኒ እቲ